سلام كبراتنا جاي يوتيوب قناه تخاطنا خمي تصنحوا نزوان زولكم حطرتن وانا حبريتات حيزلكم قريبه لكم كسام ودات حبيركم تصنحوا حوحاتنا ايرترا تصاوعي تقريبا حوحاتنا ايرترا بحبار نوغي دالولو زبل تخاطا الخستات اب سمع لزلو حوحاتنا ايرترا وقعوا تصاوعي تقريبا نتحبري تحيزنا لنا اب تግራይ ናይ ሎማ 5 ዓመት እትኹናት ቅድመ ምጅማሩ ዝነበሩ ኹነታት ይራየለው ሃገራዊ ሓድነት ትግራይ ንሓሉ ብዝብል ልዕሊ ወርሒ ኣብ መላእ ትግራይ ዝተኻይደ ጉባኤ ትማለ ኣብ መቐለ ተዛዚሙ መግለጽ እውን ወፂለሎ ደብረጽዮን ምድላዋት ወዲና ኣለና ኢሎም ሌተናል ጀነራል ታደሰ ወረደ ብዛዕባ ሕወሓት ተዛሪቡ ደብረጽዮን ትግራይ ትስዕር ወይ ትግራይ ትዕወት ማል በማይ ተሻሓት ዝሞቱሉ ናይ ሎማ 5 ዓመት መፈክር ኩናት ደጊሞ መስሚዖም እቲ ነገር እንደገና ናበይ ገጽ ይኸድ ከም ዘሎ ዘስግእ ኮይነሎ ኤርትራ ምስ ኢትዮጵያ ብዝተተሓዘ ኣብ ልዕሊ ኣሜሪካ ከቢድና ቀፊ ተቀሪባ ኤርትራ ሰብ ፖሊስ ሕብራት ሃገራት መንግስታት ኣሜሪካን ኤርትራ ምንጻል ምድካምን ብዙኾነ መንገድን ኢትዮጵያ ዞባው ደረጃ ካዕቤላ ኢሎም ያምኑ ብመዋል ወቂሳ ንሕጂ ዘሎ ኣካይዳ ብልጽግና ኣሜሪካውን ተሓታቲት ያ ብመዋል ኤርትራ ኸሲሳ ነታ ሓበሬታ ሒዝና የለና ፕሬዝዳንት ሩሲያ ቭላድሚር ፑቲን ምስ ኣሜሪካ ዘለና ዝምድና ከብቅዕ ይኽብሉ ጥብቅ መጠንቀቕታ ሂቦም እዚ ጥብቅ መጠንቀቕታ ፑቲን ነቲ ሓድሽ ዝምድና ሩስያን ኣሜሪካን ኣብ ስጋት ዘእትዎ ኮይነሎ ፑቲንን ኣሜሪካን ኣብ ጉዳይ ሓደ ሃገር ዘስግር ክሩዝ ሚሳይል ኣብ ዘደናግር እትዮም ኣለው ሓፂር ሓበሬታ ክንቀርበልኩም ኢና ክሳብ መወዳእታ ምሳና ፅንሑ እንዝርግሖም ዕለታዊ ህፁፅ ዜናታት ምእንቲ ክበፅሐኩም ላይክ ሼር ሰብስክራይብ ምግባር ኣይትረስዑ حوحات نيرترا وقعوا تصاوعي تقريبا التصاوعي زغرب بتساتفت هجراو قواي حزب تግራይ بستبهاله مجلس مرقص እዩ ንልዕሊ ወርሒ ዝጸንሐነው ወሕተኻታልን ዝነበረ ጉባኤ ብትማል ዕለት ኣብ መቐለ ኣብ ዝተዛዘመሉ እዋን ነኤርትራ ዝተሰምዐ ጻውዒት እዩ ሓደ ኣካል ኣብ ትሕቲ ሓደ ሉዓላውነት ሃገርና ሃለወ ከመይ ገይሩ ንኻሊእ ሉዓላዊ ሃገር ጻውዒት ክቐርብ ይኽእል ዝብል እውን ብወገን ኣዘራራቡ ኮይነሎ በዚ ድማ ሕወሓትን ኤርትራን ብሓባር ንውግእ ይዳለውሉ ዝብል ተኻታሊ ክስታት ኣብ ስማዕሉ ዘሎ ሕወሓትን ኤርትራ ወጋዓው ጻውዒት ተقريبا ብሓባር ንኹን ዝብል ትሕዝቶ ዘለዎ ጻውዒት እዩ ኣዋጅ ብዝብል ዝተዘርግሐ ሰፊሕ መግለጺ مرقص خوينو ترايو بودواو اسرارحا اب استفلالي خفل علامات تግራይ استواصو كادرتات ات بارت دحر ممكارم وقعو زخونه مغلصي بزي دما حوحات اب توقعو ناي ركب غصو اب زنګدو بز اواج اب تستبهاله حتى نيرترا ጻውዒ تقريبا ترايو ات ጻውዒ تشفان استوهابه ناي تساتفت غواي مزازم مرقص بزبليو نت غواي ناوارح عملا تግራይ ዝክካይ ጸንሒ مزازم يزرخبه دما تمال مسكرم 25 2018 ዓመተ ምህረት اب لعل حزب تግራይን ኤርትራን ይመጸሎ ዝተበሃለ አስጋይ ደበና ዕነት ኩናት ነቲ ዞባ አስጋይ ኩነታት كم زأتو حوحات بتصاوعي تملكتو عنوت كينات المدحان انخلو كله كم انجبر كنا رغاغط اندل بمال حوحات نيرترا اب زبصحو ملخت غليصو ارتراوያን دمصخم كتسمعون سلام نختحاور ጻውዒት نقرب بمال حوحات اطرير غليصو حوحات مس ارترا زلو زمدنا حزبن حزبي مخانو بستفلالي اغاطامታት ام غلاصو يزركب كوغن ارترانا ኢሳያስ አፈወርቂ ቁልፍ ፕሮፓጋንዳ መራሕ ዝኹን አወል ስዒድ ነዝምት ሳራ መልኪቶም ዘካፈሉዎ መልእኽቲ ናይ ኩናት ምንቃሕን ትሕዝቶ ዘለዎ ምዃኖም ይፍለጥ ጽሞዶ ብዝብል ስም ቅድሚ ኣዋርሕ ቁልፍ ሰባት ሕወሓት ምስ ኣመራርሓ ምሕዳር بريزيدنت إسياس أو دوب كتماتات ترخيوم دحرم كارم زجمرة متأثر أفتفلا دوب كتماتات جوا مكيادي فلت إذا متأثر قبل علم إنجلس إثيوبيا استلم يزبل تخاطى الخستات قرب صنحيو مراح حوحات دورتين جرم كيل كوحدة جزين لعلي نزخسي أم مقام ترى يوم مسير تراست جمرنا حزب زمدنايو إذا حزب زمدنا أو محران أبكالات جراو تتجراين تتناخير قتلي وخبل مزراو ما يرسعن دورتين إذا متأثر تجراي سيستم يتنسان كتخبب مكلا خلي يخبلو كلم حجي أو زهاو مجلس مزراو ونذكر بتخلي وجندما قدماي بريزيدنت كل تግራይ ኣማኻሪ ቀዳማይ ሚኒስትር ጉዳያት ምብራቅ ኣፍሪካ ዝነበሩ ኣቶ ጌታቸው ረዳ ቅድመ ዓልታት ምስ ግሎባል ፓወር ሽፍት ወይ ድማ ጂፒኤስ ኣብ ዝተዘርግሐ ብቋንቋ እንግሊዝኛ ኣብ ዝገብሩ ቃለ መጠይቅ ኣመራርሓ ኤርትራ ነቲ ኩናት ብዝኽእልዎ መጠን ካብ ዶ ብምርሓቅ ኣብ ትግራይን ኣብ ክልላት ኣምሓራን ምውጋእ ኣብ ምንቅስቃሰሉ ክብል ተዛሪቦም ኣቶ ጌታቸው ረዳ ኣመራርሓ ሕወሓት ብቐንዱ ካብ ዝተደቀነሎም ስጋኣታት ንምድሓን ምስ ኤርትራ እንፈጥሮም ምትእሳር የድሕነና እዩ ብምባል ይንቀሳቀሰሉ ክብሉ ወቂሶም ኣመራርሓ ሕወሓት ንፌደራል መንግስቲ ናብ ኩናት ይስሕወሉ እዚ ኩናት ኣብ ትግራይ ምእንቲ ክካየድ ኣብ ጻዕረሉ ለመልኪቶም መስዋዕት ህዝብ ትግራይ ዝግበር ውግእ ንምዕጋት ምስ ኣመራርሓ ሕወሓት ብተጸራሪ ደው ምዋሎም ዝገለጹ ኣቶ ጌታቸው ኣመራርሓ ሕወሓት ብዋጋ ህዝብ ትግራይ ንሻዕብያ ንምድሓን ዝገብሮ ምንቅስቃስ ንምዕጋት መስዋዕት ክንከፍል ኣለና ክኸፍል እውን የኽብሉ ብትር ገሊጾም ብዘይ ፍቓድን ፍልጠትን ማእኸላይ መንግስቲ ሓደ ክልል ምስ ካልእ ሃገር ዝፈጥሮ ዝምድና ሓደገኛ ምዃኑ ብምግላጽ ንሕጂ ዘሎ ዝምድናን ሕወሓትን ኤርትራን ብትር ዝነቕፉ ፖለቲከኛታት ትግራይ ኣለዉ حوحات وقعوا زغورو مدلو حوحات غزياو محدار تግራይ بحبار كوينوم اب درجه تግራይ زكايد وزنورو كللاو غوايت مال 15 2018 ዓመተ ምህረት اب ከተማ መቐለ اب ተኻይዶ غواي مززاو ገሊጾም ዛ ኸባና ሃገራው ሓድነት ትግራይ ንምምጻ ብዝብል ንልዕል ወርሒ ዛክል ግዜ ዝተኻይደ እዩ ኣብ መቐለ ተጀሚሩ ካብ ገጠር ክሳብ ንመላእ ትግራይ ብምሽፋንት ማለ ኣብ መቐለ غواي መዛዘም ይረኺቡ ቅድም ዝወጹ ሓበሬታታት ከም ዘመልክቱ እትኽላው ኣኼባ ካብ ህዝብ ተወሳኺ ሰራሕተኛታት መንግስትን ካልኦት ብዙሓት ክፍለ ሕብረተሰብን ምእንቲ ክሳተፉ ክግበር ጸኒሑ እዩ ኣብቲ መዛዘም
መዛዘም ዝተባሃለ ናይ ትማሊ ጉባኤ መቐለ ልዕሊ 3000 ሰባት ከም ተረኸቡ ዝተባሃለ ኮይኑ ፕሬዚዳንት ግዚያዊ ምሕዳር ሌተናል ጀነራል ታደሰ ወረደ ከምኡውን ሊቀመንበር ህወሓት ደብረጽዮን ገብረሚካኤል መደረ ሰሚዖም ኣብዚ ጉባኤ ዝተመሓላለፈ መልእኽቶም ከቢድን ጥንቁቕን ተባሂሎም እዮም ብፍላይ ደብረጽዮን ዘመሓላለፈ መልእኽቲ ናይ ኩናት ምንቅስቓስን ዓይነትን ትሕዝቶኹም ዝነበሮም ተራዩ ኣብዚ ዋን እዚ ኣብ ትግራይ ናይ ሎሚ 5 ዓመት ጥቅምቲ 24 2013 ዓ.ም እቲ ሰሜናዊ ኩናት ቅድሚ ምጅማሩ ዝነበረ ሃዋህው እንደገና ይረአየለው ሎሚ 5 ዓመት ጥቅምቲ 24 እቲ ሰሜናዊ ኩናት ቅድሚ ምጅማሩ ኣብ ትግራይ ዘይተቋረፀ ሰልፍታት ኣኼባታትን ቅስቀሳን ይግበሩ ነይሮም ኣብ መንጎ ህወሓት ዝተፈጠረ ፖለቲካዊ ፍልስዕዎ ቀዳሞት ግዚያዊ ምሕዳር መሓዝቶምን ትግራይ ራሕራሖም ምውፃኦምን ሓድነት ትግራይ ኣብ ሓደጋ ከም ዘውድቕዎ ዝሓሰቡ ኣመራርሓ ህወሓትን ሃገራዊ ሓድነት ትግራይ ክንምለስ ኣለና ብምባል ክሰርሑ ምዃኖም እናገለጹ ጸኒሖም በቲ ካልእ ወገን ድማ ህወሓት ክዋጋእ ኢሉ ናብ በረኻ ዓፋር ዝኣተወ ሓይሊ ሰላም ትግራይ ዝተባሃለ ኣካል ሓደ ካብ ፖለቲካዊ ርእሲ ምትሓት ህወሓት ከም ዝኾነ ይፍለጥ እቲ ሓይሊ ህወሓት ብወታደራዊ ውግእ ክእለ ኣለዎ ክብል ዝኣምን ምዃኑ እናገለጸ ካብ ወገን ህወሓትን ግዚያዊ ምሕዳር ትግራይን ግና ብሰላም ተዘራሪብካ እቶ ብዝብል ተደጋጋሚ ጻውዒት ክቐርበሉ ጸኒሑ እዩ ኮይኑ ግና መራሕቶም ዕጡቓት ዝኾኑን ሳጎኦም ወዲ ወይኒ ተባሂሎም ዝፍለጡን ብርጋዴር ጀነራል ገብረእግዚአብሔር በየነ ቀድሚ መዓልታት ምስ ዶቼ ቬለ ኣብ ዝነበሮም ጻንሒት ጉዳይ ድርድር መልኪቶም ብቐዳምነት ኣስፊሮም መልሶም ሂቦም እዮም ጀነራል ኣብቲ መልሶም ንሕና ብሰላማዊ መንገዲ ክንፈትሕ ድሌትና ዓብዪ እዩ እንተኾነ ግና ንድርድር ዘቐመጥናዮም ቅድመ ኩነታት ኣለውና ዝበሉ ኮይኖም ኣፅዋርኩም ወርዱ ንዑ ዝብል ነገር ፈፂምና ተቐባልነት የብሉን ብምባል ሓደ ካብ ቅድመ ኩነታት ድርድር ወጋዓው ገይሮም እዮም ጀነራል ወሲኾም መጀመርያ ደረጃ እቶም ልዕሊ ኮር ሰራዊት ኣመራርሓ ዝወስድዎ መርገፂ ብህፁፅ ይተሓዝ ንሱ ስዒቡ ዘሎ ፀቕጢ ደው ይበል ኣብ ትግራይ ብህዝቢ ተቐባልነት ዘለዎ መንግስቲ ይኹን ገለልተኛ ሰራዊት ይሃልወና ብፓርቲ ዝእዘዝ ፀጥታ ሓይሊ ክህሉ የብሉን ብምባል ንድርድር ቅድመ ኩነታት ዝበለዎም ሓሳባት ዘርዚሮም ተዛሪቦም ደብረጽዮን ኣብዚ ናይ ትማሊ መዛዘሚ ጉባኤ መቐለ ኣብ ዘስምዕዎ መደረ ንህዝቢ ትግራይ ካብ ፖለቲካዊ ንምርሓቕ ዘይተገበረ ነገር የለን ደቡብ ትግራይን ብዛዕባ ምዕራብ ትግራይን ምብራቕን ትግራይን ብዛዕባ ሰሜን ይዛረብ እዚ ምልክት ሓድነት እዩ እንተኾነ ግና እዞም ብኣውራጃውነት ዝተለዓሉ እንታይ ኢልና ኣበየ ናይ ምድብ ክነእትዎም ናብቲ ቀደም ዝነበረ ናይ መሳፍንቲ ዓይነት ናይ ሕድሕድ ኩናት ምእንቲ ክነኣቱ ዘይተፈንቀለ እምኒ የለን ብምባል ንሓድነት ትግራይ ክዘርጉ ዝፈትኑ ዝበልዎም ብስም ዘይገለፅዎም ኣካላት ዝኾነንሉ ኩነታት ተራእዩ ነቶም ተኣከብቲ ነዊሕ መደረ ዘስምዑ ደብረጽዮን ወሲኹም ጉዳይ ሓድነት ንስኻትኩም ኣብ ገዛውትኩም እናሃለኹም ብኣተሓሳስባኹም ብመርገፂኹምን ዝወዳእኹምዎ ጉዳይ እዩ ሎሚ ኣብዚ ዝተረኸብናዮ ከም ምርኣይ ስለ ዘለዎ ምንበር ዝወዳእኹምዎ ጉዳይ እዩ ሎሚ ኣካልኩም ዝጎደለ ኩሉ ህዝቢ ብሓድነቱ ብኽብሩ ከም ዘይደራደርን ኣድላይ ኢሉ ኣብ ዝኣምንሉ ድማ መስዋእቲ ክሳብ ምኽፋልን ዝበፅሕ ርሕቐት ከም ዝጓዓዘ ነረጋጊፁ ክብሉ እውን ተዛሪቦም ደብረጽዮን ደጋጊሞም ብዛዕባ ዘመትና ተዛረቡ ተሰሚዖም ብዛዕባ እቶም ውሳነታት ህዝቢ ዝተሳተፈሉ ምዃኑ ክፍለጥ ኣለዎ ብምባል ነቲ ስዕ ውፅኢታውን ንህዝቢ ሓላፍነቱ ዝህቡ ኩነታት እውን ተራእዮም እዮም ደብረጽዮን ኣብቲ መደሮም ዝወሰናዮም ውሳነታት ብምልኦም ህዝቢ ዝተሳተፈሎምን እዮም ሕጂ ውሳነታት እንትግብረሉ እዋን እዩ ውሳነታትና ሃገራዊ ሓድነትን ምጥንኻር ዋሕስናን እዮም ብምባል ኣብ እዋን ኩናት መፈክር ኩናት ኮይኑ ዝንገር ዝነበረ ትግራይ ትስዕር ወይ ትግራይ ትዕወት ብዝብል መፈክሮም መደሮም ዛዚዮም ሓበሬታታት ከም ዘመልክትዎ ተሳተፍቲ እቲ ጉባኤ መቐለ ብኣሰራርሓ ውድብ ህወሓት ካብ ከባቢኦም ተመሪፆም ናብ መቐለ ዝኣተው እዮም ኣብዚ ጉባኤ መቐለ ብተመሳሳሊ ከም ደብረጽዮን ኩሉ መደረ ዘስምዑ ፕሬዚዳንት ግዚያዊ ምሕዳር ሌተናል ጀነራል ታደሰ ወረደ ኣብ ክልተ ነጥብታት ኣተኪሮም ተዛሪቦም ሓደ ነጥቢ ልክዕ ከም ደብረጽዮን ኩሉ ንሃገራዊ ሓድነት ትግራይ ምሕላው ዝብል ነጥቢ ዝነበረ ኮይኑ ካልኣይ ድማ ንህወሓት ዝምልከት እዩ ሓድነት ናይ ምጥንኻር ወሳኒ ጉዳይ ንህልው ትግራይ ንምድሓን እዩ ብዝብል እቶም ጀነራል ሕጂ ኣብቲ ክልል ዝረአ ዘሎ ንኡስ ሰላም ንምቅፃል ኩናትን ምድሓንን እቶም ዝተመዛበሉ ዜጋታት ናብ ገዝኦም ክምለሱ ንምግባርን ዝከኣለና ኩሉ ንገብር ክብሉ ተዛሪቦም ብዛዕባ ህወሓትን ኣብ ዝተተሓዘ መብርሂ ዝሃቡ ጀነራል ታደሰ ወረደ ኣብ ትግራይ ዝተፈጠሩ ፍልልያት ከም ሓደ ፅቡቅ ኣጋጣሚ ብምጥቃም ህወሓት ንምጥፋእ ፈተናታት ተገይሩ ብምባል ወሲኾም ህወሓት ዝድሕን ወይ ዝጠፍእ በቶም ኣብ ውሽጢ ዘለው ደገፍቲ እዩ ክብሉ ተዛሪቦም ኤርትራ ጉዳይ ኢትዮጵያን ኣሜሪካ ወቂሳ ቋሚት ለኽቲ ኤርትራ ኣብ ውድብ ሕብራት ሃገራት ኣምባሳደር ሶፊያ ተስፋማርያም ዝምድናን ኣሜሪካን ኤርትራን ብንድፊ ደረጃ ዝተበላሽው እዩ ክብላ ገሊፀን እቲ ብልሹ ድንገታዊ ወይ ካብ ዘይምርዳእ ዝመፀ ዘይኮነስ ሓሳብ ተገይሩሉ ዝተዋቐረ እዩ ኢለን እተን ኣምባሳደር ኣብ ወጋዓዊ ገፀን ኤክሰን ኣብ ዘካፈለዎ ፅሑፍ ኣሜሪካ ብጥንቃቐ ዝተነደፈ ፖሊስ ናይ ሓሶት ትረኻታትን ብምዝርጋሕ ሉዓላውነት ዕቤት ኤርትራ ብስልታዊ መንገዲ ዝጎድእ ጂኦፖለቲካዊ ሸርሒ ፈፂማ ክብላ ከቢድ ነቐፌት ኣቕሪበን ናይ ኤርትራ ነፃ ፖለቲካዊ ቁጥባዊ መርገፂ ምስቲ ኣሜሪካ ኣብ ኢትዮጵያ ማእኸልን ዝገበረቶ ስትራቴጂካዊ ፈፂሙ ኣይሳነን ነይሩ ሓቂ ግና ተኸታሊ መንግስታት ኢትዮጵያ ነዚ ናይ ኣሜሪካ መንገዲ ንምምዝባዝ ቀልጢፎም ተጠቒሞምሉ ዝበላ እተን ኣምባሳደር ፖለቲካዊ ፖሊሲ ኣውፃእቲ ሕብራት መንግስታት ኣሜሪካ ንኤርትራ ንምንፃል ምድካምን ብዝኾነ መንገዲ ንኢትዮጵያ ዞባዊ ደረጃ ክዕቤላ ከምኡውን ኣብ ቀርኒ ኣፍሪካ ንምዕራባውያን ረብሓታት ክውሕስ ከም ዝኽእል ይኣምኑ ነይሮም ክብላ እውን ኣመልኪተን ኣብ 2009 ዝተነበረ ዘይሕጋዊ እገዳን ኣብ 2012 ኣብ ልዕሊ ኤርትራ ዝወፀ ፍሉይ ፀብፃብን ፖለቲካዊ ሸርሒ ዝተሰላሰለን ውሳነ እዩ ነይሩ ዝበላ እተን ኣምባሳደር እዞም ክልተ
بحلفت أمريكا استندف خوينم نيوتيوبيا نمحقواس نيرترا قطوان مدقواسن كون إيرترا نخل دليتات إثيوبيا تأزازيت من تختخون مجبارن استلم ينيرو إلن لعل 10 عامات إيرترا بوليتيكاو قديات زي لحلحت اللي وخرا كم زقات أما زقلت إتن أمباسادر صوفيا بشفان بوليت أبطوات كبير قدات كم زبط حاجة ليتن نزي خبرها قداي سواء مسألة أو حق أنيا سواء مسألة استمسرت زي كونس أو جو بوليتيكاو شرح استوسنا نحق نفتح المسارحي كم خان لعلنا يتقط مسارحي خوينا قلقي لن أو إيرترا خبيت أحسد سواء مسألة زملكت أسقات أبطوات أبزغر ولا تماسالوان بيت صحفة سواء مسألة ودو حوارات هجرات نتاو إثيوبيا زلوا قداي عشش يلو ونيرو كبلاونا ملكتن زي قالوا ممرح السلطان نمبر نمرح أي قلقل نصني حزبلاتن أمباسادر إيرترا نزي تقوامي قالوا مكلاس بستسلسل ناي سمت فان إيد متواين زمته أني عم قوامة ملكت صنعتي يخبلا قليتن أمريكان سلام رجعان كرنا أفريكان زلوا تقدسنت أبز قلت قتلوا نفسه كيف سقمتي ناو إثيوبيا زنبلا إزبلاتن أمباسادر واشنطن علم لخاو حقتاتن شارترن ودو حوارات هجراتن كام مخبار نلعلن إن منقسات إثيوبيا تحت تنخو يخونو تنقص قيسا خبلا صوفيا نغيفن ناي أمريكا مشاركة سقطان بدلات كفوتمو كام مخلع حليفو أبتزوا زي من رجع أمد كامل نايتوي قالوا توصلوا رويلا حوارات منقسات مشاركة وسنة زسعو سعبينات زقت مولو وان بوص حزبلاتن أمباسادر أبكرنا أفريقيا من رجع زمنشو كابدليت وي مرجع سن مقبار زي كونس كف تحولنت حتى تنت لا لونت كلهم هجراوي حاويسون إيرترا أم مخبار يخبلا وقيسن بريزيدنت روسيا فلاديمير بوتين بس أمريكا زلنا زمدنا كبق يخبلوا تبقى متنقطع هيوم زي تبقى متنقطع بوتين نتني حدش زمدنا روسيا أمريكان أبس قات تو خوينا لا بوتين أمريكان أو قديات حدا هاجر زي سجر كروز ميسايل أو أبزدنا أجر كنا تأتي ملو بريزيدنت روسيا فلاديمير بوتين واشنطن توم هوك ميسايل نيوكرين انتهيوا زمدنا أمريكان روسيا كبق يخبلوا متنقطع مهاوم رويترز تبتيو أمريكان زنتجرا أتن أمونغو موسكو واشنطن تفتيرو زنبر أو انتو هاو مفراسو يترفني لهم بوتين توم هوك ميسايل نيوكرين مهاو أمريكا بتقينات كم استساتفت يزغطر زبولو بوتين حدش ترخا كم افطار وصاي زمصلوت يلن كبلو اطنققم روسيا نزخونه متقعت ملسي كم تهب كاب كريملين زوص مغلصታት يملكتو زلنسكي توم هوك ميسايل كوهاب ترغاغا من ترامب እናወቶቱ كان تغونو كساب حجي ملس يرخبون توم هوك ميسايل كساب 2500 كيلومتر رحقت خغعز كم زخل وتادراو تنتنتي زارو بريزيدنت يوكرين كم زفلطو سنبت روسيا استات 500 زخونو دروناتن 50 ميسايلاتن ليخا دبداب فصيما ات دبداب اب 9 ግዛታት ዝተፈጸመ ኮይኑ እንተው ሓደ 5 ሰላማውያን ሰባት ከም ዝተቆተሉ ፍሊጦም ኢላሞም ወታደራዊ ትካላት ጥራይ ዘይኮነስ መናወሩ ኸባብታት እውን እዩ ነቲ መጥቃዕቲ ንምምላስ ዩክሬን ኣብ ሩስያ ነዊሕ ርሕቀት ዘለዎም ናይ ሚሳይላት መጥቃዕቲ ምክያድ ዘፍልጡ ዘለንስኪ ኢላሞም ናይ ሩስያ ነዳዲ ኢንዱስትሪ ምንባሮ ፍሊጦም እዚ መጥቃዕቲ ዘርእዩ ሩስያ ክረምቲ ቅድሚ ምእታው ንናትና ናይ ጋዝ ሓይልታት መብራህትን መሰረተ ልምዓትን ናይ ምዕናው መደብ ከም ዘለዋ እዩ ንሕና ንሩስያ እናተዋጋና እኳ እንተኾና ስቕታ ዓለም ግና ንፑቲን ልቢ ሂቦ ኢሎም ዘለንስኪ ኣብ ሎሚ ሕዝናዮም ዝቐረብና ርእሰ ጉዳያት ኣብ ዝተዛዚመሉ ላይክ ሼር ኮመንት ምግባርን ቻናልና ደገፍኩም ትገልጹ ከም ዘይትርስዑና ገለጽና ምስ ካልኦት ሓበሬታታት እንደገና ክሳብ ንራኸብ ሰላም